سلام طعنا بالله كرات ملكتي كما يوعلكم لك ساعة 10 تخطقينو مأدي زيننا حزنا قريبنا لنا فلما كان كلكم تقتلت امنة اسلمنا كوع نبع عيد الفطر بسلام ابصحكم كبلفتو نابزينك حلف نمبل حدش حن 440 كرتن جزء أبدي سابا استخبر بعد عيد الفطر بريزيدنت حفشاو بيت مخري قدات اسلمنا تقدمي مفتي حاجي عمر إدريس ناين كوا عبد حكم ملقتي أم حلاليفهم. والسلام على نبينا وحبيبنا سيدي ولد أدنان أنقال لزاري لتكبروا إدى الفيض يا درساتيو انكوا نلومي عيد الفطر ابصحكم ابصحنا ابيتوبيان وطان تركبو تقتلت يمنا تسلمنا كمودما بمل عالم تركبو تقتلت يمنا تسلمنا انكوا نبعل عيد الفطر ابصحكم الحمد لله نقدميت نكسغاغرنا دما نا الله نلمنو انكوا دس بلنا دس بلكم نببال فتو ሃይማኖታዊ ትሕዝቶ ዘለዎም 13 ተግብራት ኣብ መዓልቲ ዒድ አልፈጥር ክፍጸሙ ከም ዝግባእ ተቀዳሚ ሙፍቲ ሓጂ ዑመር ኢድሪስ ገሊጾም ኣለዉ። በዛሬ ቀን ማንኛውም ሰው ደስታ ሊገልጽ ቤተሰቡን ሊያስደስት ጎረቤቱን ሊያስደስት ተገቢ ነው። ሌላው ከስረቱ ሶደቃ በዛሬ ቀን ሶደቃ ማበርከት አስፈላጊ ነው። أبلوم علت زخانة سب حقوس كجلس علو سدرا بيتو غربتون كحقوس يجبا اتخالي أبلوم علت صدقة كبي جبا نقربا بتنا نتقومات محازتنا نعقم دخومات نحمومات لومي كنا كافلو من كنا حقوسو من يجبا زي همانتها جبويو عمر رمضان 30 معلتات بموسام شدوشا معلتات زوسخة عمت ملوك كام زوم يزقط زرلو إلوم يوم نبينا عليه صلاة وسلام مفتح صوم صدق عن تزيواتنا تصوم أبسما يوزن تلتل تباهيليو نبى الله زغرب صدق الفطريو شدوشا معلتي انت توسيخو عمت ملوك كام زومنا يزحسب سلازي زي خلوك جوري يجبا ኢትዮጵያውያን ሓድነቶምን ሰላሞምን በመሕላው ልምዓት ከረጋግጹ ከም ዝግባእውን ፕሬዝዳንት ሓፈሻዊ ቤት ምኽሪ ጉዳያት እስልምና ተቀዳሚ ሙፍቲ ሓጂ ዑመር ኢድሪስ አተሓሳሲቦም። አንድነት አስፈላጊ ነው። ሰላም አስፈላጊ ነው። ሰላማችን አንድነታችንን አጠንክረን ሰላማችንን ጠብቀን ወደ ልማታችን ልንጓዝ يقبال حدنتن سلامن أدليتيوم سلامنا حدنتنا بمتنخر لابلبعات كنقعاز يقبا حدن تخوينا زشن فنا يهلون أبي تبعوشتي زلنا أحواتن أحاتن ناب حدنت كنملس يقبا ناب سلام كنملس يقبا ناب لمعات كنملس علينا زي بتكبار كقلس علو أب قدب هداسة يتبع زمت سلاي منم زبقرنا يلن اتقدب كنقدبوينا سلاينا دما كنمبر كخوينا زين مقبار دما حدنتنا كنحل يقبا كنفاتون كنقراربن كنمخاخرن انتخيلنا ايو نزدما كنجنغل يقبا ግብጺ ኣብ ግድብ ዳስ ዝሓዘቶ መርገጺ ካብ ትምህርቲ እስልምና ወጻእ ምዃኑ ኣብ መበል 1442 ዒድ አልፈጥር በዓል ዝተረኸቡ ተኸተልቲ እቲ እምነት ገሊጾም ምምላማይ ግድብ ዳስ ንክዕወት ተኸታሊ እምነት እስልምና ብሓባር ጠጠው ክብል ከም ዝግባእ ድማ ተሓቢሩሎም نصبصاب سنايت نغسي عبادي دمكه الله اكبر الله اكبر مبل شحن 440 كلتن بعل عيد الفطر ابدي سابا بدمكه تخبيرو حقق ما ظننا الله اكبر الله اكبر وبالشعراء حقق ما ظننا الله اكبر الله اكبر كبوقعتا تعلت جميرو تقتلتي تمنت هيمانتون هاجرون حدنت تنغرو ملختات بمحاز نابادي سابا ستيدم بمراح ابعيلم ويوم الله اكبر الله أكبر قدبن متكم بوليتيكا قداي أيدلم مبل شعن 440 كلتن بعلي دال فيتر انتخبر معبر السب اسلمنا مسكالو سعب تمنت نحدنت هاجر بحبار تتوكبلو كم زقبا بريزيدنت العلواي بيت مغري قدايات اسلمنا ديسابا شيخ سلطان امان قليصوم هاجرن مغنباتم هنا معلومات يميتشالو
አንድነት ሲኖር ነው ሃገር ምልማዕ ኾነ ምህናጽ ዝከኣል ሓድነት እንትልዩ ናይ ባዕሉ ሓድነት ዘይሓለየ ህዝቢ ምስ ካልኦት ሓደ ክኸውን ይኽእልን ሃገርና ኢትዮጵያ ናይ ኩሉ ማሕበረሰብ እስልምና ሓድነት የድልያ እዩ ስለዝኾነ ድማ ማሕበረሰብ እስልምና ነቕ ዘይብል ሓድነቱ ብምሕላው ንሃገር ሰላምን ዕቤትን ዓብዪ ግደ ክጻወት ይግባእ ኢትዮጵያ ካብ እትፍጽሞም ዓበይቲ ጉዳያት ምምላእ ማይ ካልኣይ ዙር ግድብ ህዳሴ ሓደ ምዃኑ ዝሓበሩ ሼክ ሱልጣን እዚ ንከይዕወት ንዝቃወሙ አካላት ማሕበረሰብ እስልምና ካብ ዝኾነ ዋን ንላዕሊ ንግድብ ህዳሴ ሓገዝ ከበርክት ከም ዝግባእ ገሊጾም ይህ ወሳኝ ፊታዊ ተጠቃሚነት መርህ መሰረት ያደረገ ማንንም እዚ ፍትሓዊ ተጠቃምነት መሰረት ዝገበረ ንማንም ዘይጎድእ ኸይዲ ምዕራፍ ንምትዕንቃፍ ብሓይልታት ወፃኢ ዝግበሩ ሸርሕታት ህዝቢ እስልምና ምስ ህዝቢ ኢትዮጵያን መንግስታትን ብሓባር ጠጠው ብምባል ከፍሽሎ ይግባእ እቲ ግድብ ሙሉእ ንሙሉእ ክሳብ ዝዛዘም ከም ቅድሚ ሕዚ ኣድላይ ሓገዝ ዘበለ ኩሉ ክንቕጽል ነተሓሳስብ እስልምና ንፍትሓውነት ጠጠው ዝበለ እምነት ምዃኑ ዝሓበሩ ተሳተፍቲ እቲ በዓል ግብፂ ኣብ ግድብ ህዳሴ ዝሓዘቶ መርገፂ ካብ ትምህርቲ እስልምና ወፃኢ ብምዃኑ ኢትዮጵያውያን ብሓባር ጠጠው ክብሉ ከም ዝግባእ አመላኺቶም ያንድ ሰው ምግብ ለሁለት ይበቃል የሁለት ደግሞ ለሶስት ይበቃል አሉ ነብይ መሐመድ ናይ ሓደ ሰብ መጓሊ ንክልተ ናይ ክልተ ድማ ንሰለስተ ይኽእል ኢሎም እዮም ኣብ ቁርአን እንተርኢና ድማ ጸገምን ሃለዎም ጸገሞም ይቕረብ ብምባል ዘለዎም ዘካፍሉ ሰባት ከም ዘለዎ ይሕብር እዩ ንሳቶም ጸገም ከም ዘይብሎም እናትፈልጠ ኣብ ኢትዮጵያ ጸገም መብራህቲ ከም ዘሎ እናፈለጡ ኣይኾንን ዝብል ሓሳብ ምምጾም ከም ሓደ ኣስላማይ ትኽክል ኣይኾነን ስለዝኾነ ኣባይ ኩሉ ኢትዮጵያዊ ብሓባር ጠጠው ምባል ዝተኸፈለ መስዋዕትነት ተኸፊሉ ተዛዚሙ ክርኢ ደልየ ኢትዮጵያውያን ሓድነቶም ብምሕላው ክቕጽሉ ከም ዝግባእ ዘመላኽቱ መልእኽትታት ኣብቲ በዓል ዝተመሓላለፈሉ ምዃኑ ዝሓበሩ ተኸፈልቲ እቲ በዓል ኣብ ዝቕጽል ምምላእ ካልኣይ ዙር ማይ ግድብ ህዳሴ ዕውት ብምግባር ኢትዮጵያ ካብ ጸገም ክትናገፍ ምግባር እዩ እንትብሉ ድማ ሓቢሮም እዮም በተለይ አረብ ሀገሮች አካባቢ ላይ ያለው ውጣ ውረድ ከፍተኛ ነው ኣብ ሃገራት ዓረብ ኸይድና ርኢና ኢና ዘለና ክብርን ሞገስን ኸይድና ርኢና እዩ ኢና ሰብ ኣብ ሃገሩ እዩ ዝኽበር ኣብ ሃገርና ልምዓት ኣልሚዕና ንኸይን ስደት እዚ ሓደ ውሕስና እዩ ነዚ ድማ ኩለና ሓድነትና ብምጥርኻን ነዚ ልምዓት ክንፍጽም ይግባእ ይሄ ግድብ እንግዲህ ያው ሁላችንም ተቻችለን በጋራ ሃገርና ኩለን መፋሰስቲ ሃገራት ብፍትሓውነት ክትቀማ ዘኽእል ስምምዕ ጋህዲ ንምግባር ጻዕረ ብምግባር እያ ትርከብ ኣብዚ ኸይዲ እቲ ህዝቢ ኣብ ጎኒ መንግስቲ ጠጠው ብምባል ሰላማዊ ርክብ ብምጥንኻር እቲ ግድብ ንኹሉ ብዝከኣል ምስራሕ እዩ አላሁ አክበር ሰዓብቲ ሃይማኖት እስልምና መበል 1442 በዓል ዒድ አልፈጥር ብዝተፈላለየ ስነ ስርዓታት ተኸቢሩ ውዒሉ ኣብዚ ኣብ ከተማ አዲስ አበባ እውን እቲ በዓል ብርክት ዝበሉ ሰዓብቲ እምነት ኣብ ዝተረኸብሉ እዩ ተኸቢሩ ዝውዒሉ ኣብቲ ስነ ስርዓት ዝተረኸቡ ፕሬዚዳንት ላዕለዋይ ቤት ምክሪ ጉዳያት እስልምና ከተማ አዲስ አበባ ሼክ ሱልጣን አማን ኣብ ወርሒ ጾመ ረመዳን ዝረኣዩ ሰናይ ተግባራት ዘላቂ ባህሊ ጌርካ ምስራጽን ምፍጻምን ይግባእ ብምባል አገንዚቦም በህይወታችን ውስጥ ረመዳን በመጣ ቁጥር እዝነት ከፍ ይላል ኣብ ህይወትና ረመዳን እንትበጽሕ ርህራሄ ይብርኽ ለገስቲ እውን ይነቃቅሑ ሰናይ ተግባር እውን ይብርክት ኣብዚ ዝተዛዘመ ወርሒ ዝነበረና ምልዓል ናይ ኩሉ ሻዕ ልማድና ክኸውን ይግባእ ኣብ እምነትና ልዑል ቦታ ዘለዎ በዓል ዒድ አልፈጥር ንኽነኽብር ከምዚ ብፍቕርን ብምትሕስሳብን ንሃገር እውን ዝተርፍ ሓድነት ፈጢርና እንትርአ ኣድላይነት ሓድነት ብተግባር ምምስካር እዩ ዜጋታት ሓንቲ ሃገር ዘለዎም ሓበራዊ ሽቶ ክረጋገጽ ዝኽእል ሓድነቶም እንትሰጥም እዩ ዝበሉ ሼክ ሱልጣን አማን ኢትዮጵያውያን ቅድሚ ኩሎም ንሕብረትን ሓድነትን ልዑል ዋጋ ክህቡ ጻውዒት ኣቕሪቦም ክቡራንና ክቡራት ሀገርን መገንባትም ሆነ ማልማት የሚቻለው አንድነት ሲኖር ነው ዝኸበርኩምን ዝኸበርክንን ሃገር ምህናጽ ኮነ ምልማዕ ዝከኣል ሓድነት እንትህልዩ ናይ ባዕሉ ሓድነት ዘይረጋገጸ ህዝቢ ድማ ምስ ካልኦት ሓደ ክኸውን ኣይኽእልን ሃገርና ኢትዮጵያ ኩለመዳያዊ ሓድነት ማሕበረሰብ እስልምና የድልያ ስለዚ ማሕበረሰብ እስልምና ዘይነቃነቕ ሓድነቱ ሓልዩ ንሰላምን ዕቤትን ሃገር ብቐዳምነት ልዑል ብጽሒቱ ኸበርክት ይግባእ መበል 1442 በዓል ዒድ አልፈጥር ኣብ ከተማ አዲስ አበባ ብዝለዓለ ድምቀት ተኸቢሩ ውዒሉ ኣብቲ ኣብ ስታድየም ዝተኸብረ በዓል ዒድ አልፈጥር ዝተረኸባ ምክትል ከንቲባ ከተማ አዲስ አበባ ወይዘሮ አዳነች አበቤ ቅዱስ ወርሒ ረመዳን ብጾም ብጸሎት ብምትሕጋዝን ብሓድነትን ከምኡውን ማሕበረሰብ ሙስሊም ኢትዮጵያ ዘላቶ ወርዓዊ ኩነታት ኣብ ግምት ብምእታው ካብ ዘለቶ ጸገም ንኽትወጽእ ጾምን ጸሎትን ብምግባርን ካልኦት መርኣያ ዝኾነ ተግባር ዝፈጸምሉ ወርሒ ምዃኑ ተዛሪበን
ቅዱስ ረመዳን ወር በጾም በጸሎት በይቅርታ በአብሮነት በመረዳዳትና በመደጋገፍ ማሕበረሰብ ሙስሊም ወርሒ ጾም ረመዳን ብጾም ብጸሎት ብምድግጋፍን ብሓድነትን ዘሕልፍሉ ከምኡ እውን ሃገርና ዘላትሉ ኩነታት ብምግንዛብ ካብ ዘላቶ ጸገም ንኽትወጽእ ጾሙን ጸሎትን ብምግባር ንኻልኦት መርኣያ ዝኾነ ተግባር ፈጺሞም እዮም ብምዃኑ እዚ ተግባር ኣብ ጾም ረመዳን ጥራይ እንተይኮነስ ኣብ ዕለታዊ ተግባራትና ክንኽተሎ ዝግብአና ሰናይ ተግባር እዩ ኣብ ከተማ አዲስ አበባ ምስ ካልኦት ኣመንቲ ሃይማኖት ብምዃን በዓል ፈጢር ብምኽባር ፍልልያት ሃይማኖት ንዝብህጉ ኣካላት ብምኽሻፍ ልዑል ኣበርክቶ እውን ፈጺሞም እዮም ኣብ ስቴድየም አዲስ አበባ ብርክት ዝበሉ ሰዓብቲ እምነት ዝተረኸቡ እንትኸውን ኢትዮጵያውያን ብሓበራ ብሃንቀውታ ንጽበዮ ምዝዛም ህንጸት ዓብዪ ግድብ ህዳሴ ኣብ ጫፍ ንምብጻሕ መሰልናን ንምጥቃም ንድሕሪት ኣይንብልን ክብላውን አገንዚበን እኛ ኢትዮጵያውያን ማንንም ለመጉዳትና ለመበደል እንደማንሻው ሁሉ ማንንም እንዲጎዳንና እንዲበደል ንሕና ኢትዮጵያውያን ንኻልኦት ክንጎዳይ እንደልን ካልኦት ክጎድናውን ፈጺምና ይንፈቅድን ዓብዪ ግድብ ህዳሴ ኢትዮጵያ ኣብ ውሽጥን ወጻእን ዘለው ኢትዮጵያውያንን ትውልደ ኢትዮጵያውያንን እቲ ግድብ ናተእዩ ብምባል ግድኦም ዘበርክትሉን ህንጸቱ ተዛዚሙ ንምርኣይ ብሃንቀውታ ዝጽበይሉን ዓብዪ ፕሮጀክት እዩ ስለዝኾነ ንሕና ኢትዮጵያውያን ህንጸት እቲ ግድብ ተዛዚሙ ንምርኣይ ከም ንደሊ ዓለም ክፈልጠና ንደሊ ኢና ብወገን ህዳሴ ግድብ ካብ ዝኾነ ይኹን ንዝመጽእ ጽልዋ ኣይንቕበልን ፈጣሪ ዝሃበና ተፈጥሯዊ ሃፍቲ ምጥቃም መሰልና ጥራይ እንተይኮነስ ግዴታና እውን እዩ ዘረግቲ ሰላም ከተማ አዲስ አበባ ናይ ህውከትን ዕግርግርን ማእከል ንምግባር ንዝሃቀኑ ኣካላት ነባራይ ክከታተል ከም ዝግባእ ዘተሓሳሰባ ወይዘሮ አዳነች አበቤ መጻኢ ብሔራዊ መረፃ ፍትሓውን ተኣማንን ኮይኑ ንኽዛዘም ኩሉ ግድኡ ንኸበርክት ጻውዒት አቅሪበን ሀገራችን ወደ አዲስ ምዕራፍ የሚያሸጋግራትን ብሔራዊ ሀገራዊ ምርጫ ሰላማዊ ሃገርና ናብ ሓድሽ ምዕራፍ እትሰጋገረሉ ሃገራዊ መረፃ ዕውት ፍትሓውን ተኣማንን ኮይኑ ንክዛዘም ዘይትካእ ግደኹም ከም ተበርክቱ ዘለኒ እምነት ዝለዓለ እዩ ደጊመ እውን ንመበል 1442 በዓል ዒድ አልፈጥር እንኳዕ ብሰላም ኣብጽሐኩም ክብል ፈቱ ዓርስኹም ሓልው ሰዓብቲ ሃይማኖት እስልምና ኣብ ጾመ ረመዳን እናርአይዎ ዝመጹ ምትሕግጋዝ ሕዝውን ኣብ በዓል ዒድ አልፈጥር ንደለይቲ ሓገዝ ብምንዳይ ክደግምዎ ይግባእ ኢሎም ተሳተፍቲ ጽምብል መበል 1442 በዓል ዒድ አልፈጥር ካልኣይ ዙርያ ምልኣት ማይ ዓብዪ ግድብ ህዳሴ ንኽካየድ ጉቡእና ክንፍጽም ኢና ብምባል እውን ተዛሪቦም መሳርሕትና በሪሁ ብርሃንን ተስፋዬ ጫኔን ነቶም ርእይቶታት ተተኣኻኺቦም ኣለዉ ሓቢርና ንከታተል السلام عليكم ورحمة الله السلام عليكم ለዓለም ሙስሊም ለኢትዮጵያ ሙስሊሞች ለ1400 ንሰዓብቲ ሃይማኖት እስልምና እንኳዕ ንመበል 1442 በዓል ዒድ አልፈጥር ብሰላም ኣብጽሐና ረመዳን ንዘይብሉ ብዛዕባ ምሕጋዝ ተኻኢልካን ተኸባቢርካን እዩ ዘምህር ረመዳን ማለት የሚባለው ረመዳን ማለት ትምህርት ቤት ነው ትምህርት ቤቱ ምንድነው ረመዳን ማለት ቤት ትምህርት እዩ ሓደ በዓል ጸጋ ንዝጸምኡን ንዘይብሎምን ንዝጠመዩን ብኸመይ ክሕግዝ ዝብል ትምህርቲ ዝረኽበሉ እዩ 30 መዓልቲ ካብ ንግሆ ጀሚሩ ክሳብ ምሸት ከይበልዐ ኸሰተ የውዒሉ ምሸት እዩ ዝበልዕ ብድሕሪኡ ዝሓሸ መነባብሮ ዘለዎም ሰባት ንዝጠመዩን ዝጸምኡን ብምዝካር ምትሕብባርን ምክኣልን ምትሕግጋዝን ዝቐስምሉ እዩ ረመዳን 30 መዓልቲ ምስ ወድኡ ኣብ ዒድ ድማ አላህ ንምምስጋን ይበቕዑ ረመዳን አልহামዱሊላህ በጣም ጥሩ ነበረ ሸሪዓችን የሚያዘን ረመዳን አልহামዱሊላህ ጽቡቕ ነይሩ ሸሪዓና ኣብ ረመዳን ብፍላይ ሰብ ዘለዎ ንዋይ ኣብ 3 መቂሉ ሓደ ዒድ ንረመዳን ከውዕሎ ይዝዘና ንባዕሉ ጥራሕ እንተይኮነስ ንዝተጎዱ ወገናቱን ዓቕሚ ንዘይብሎምን ክረድዩ ትጽቢት ዝግበር እዚ ድማ ብህይወት ክሳብ ዘለኻ ኩሉ ግዜ ዝፍጸም እዩ ዝቋረጽ አይኮነን ይህ ረመዳን ውስጥ ስናደርግ የነበረው መልካም ስራዎች በሙሉ ከረመዳን በኋላ ደግሞ ኣብ ረመዳን እናፈጸምናዮ ዝነበርና ሰናይ ተግባር በሙሉኡ ድሕሪ ረመዳን እውን ኣብተን 11 ኣዋርሕ ክንቅጽለሉ ይግባእ ማለት እዩ ብፍላይ ንጽጉማትን ንኣረጋውያንን ምሕጋዝ ወለዶም ዝሰኣኑ ህፃናትን ብዝተፈላለየ መንገዲ ንሓደጋ ዝተቃልዑ ወገናትናን
አብጎኖም ክንከውን ይዘለና አምና ያሁላችን እንደምናቀው በየቤታችን ነው የሰገድነው ዘንድሮ ደግሞ አልহামዱሊላህ አሁን ሰው አሚ ኩልና አብገዛናይና ሐሊፍናዩ ሎም ዘበን ድማ ጥንቃቄ በመግባር ርሕቀት በመሐላው መዓመሚያ ፍናፍንጫን በመጥቃም በመስጊዱ 30 መዓልቲ ሐሊፍናዩና ሕዝብ ዘሎ ኩነታት ብዛዕባ ኮቪድ ጭቡጥ ነገር ስለዘለ ትጥንቃቄ ንድሕረ ሕዝቡን ክንትግብሮ ይዝግባ ዒድ ማለት ንባዕልካ ጥራሕ ተጠቃሚ ምዃን አይኮነን ካብ ጎረቤት ጀሚርካ ምትሕጋዝ ይድሊ ክርስቲያን ኮነ ሙስሊም ማለት እዩ ህዳሴ ግድብ የኔ ነው ያንተም ያንቺም የሁላችንም ነው ግድብ ህዳሴ ናተይ ናትካን ናይ ኩልናን እዩ ኢትዮጵያ ቁጠባዊ ዕቤት አብ ምርግጋጽ ብዙሕ ጉዕዞ ይስተርፋ ካልኦት ሃገራት ዝማዕበላኮ ዘለወን ጸጋ ስለስተጠቀማየን ሓንቲ ሃገር ዕቁር ሃፍቲ ስለዘለዋ ሃፍታም አይትበሃልን ዘለዋ ዕቁር ጸጋ ክትጥቀም ከላያ ምዕብልቲ ትበሃል ማይ ረቦ አባይ አላህ ዝሃበና ሃፍቲ ተፈጥሮና እዩ ኢትዮጵያውያን ሰዓብቲ እስልምና ሃገርና ኢትዮጵያ ካለ ሃገር የብልናን አብ ጉዳይ አብይ ግድብ ህዳሴ ኢትዮጵያ ንድሕሪት ንብለሉ ጉዳይ የለን ፕሬዚዳንት ሳህለወርቅ ዘውዴ በዓል ዒድ አልፈጥር ምክንያት በምግባር መልእክቲ እንኳ አብጽሕኩም አመሓላሊፈን ተነ ፕሬዚዳንት ኣብ ትዊተር ገጸን ኣብ ዘመሓለፈ መልእክቲ መላ ሰዓብቲ እምነት እስልምና እንኳ ንመበል 1442 በዓል ዒድ አልፈጥር አብጽሕኩም ኢለን እቲ በዓል ኣብ ገዝኦም ንምኽባር ዕድል ዘይረኸቡ ወገናት ብምሕሳብ ብምድጋፍን ዘለና ብምክፋልን ክነኽብር ይግባውን ኢለን በዓል ዒድ አልፈጥር በዓል ሰላምን ምትሕብባርን ክኸውን ዘለወን ሰናይ ትምኒት እውን ገሊጸን እየን ቀዳማይ ሚኒስትር አብይ አሕመድ ኣብ አዲስ አበባ ጥንታዊ ሓድግታት ዝርከበሉ ሙዚየም ማሕበረሰብ ቢላሉል ሓበሺ ተዓዚቦም አስማማው አየነው ዘዋደዶ ጸብጻብ ይብራህ ባዲ ከም ስዕብ ቀርቦ እዩ ካብ ዝምስረት ዝተወሰኑ ዓመታት ዘቁፀረ እዚ ሙዚየም ኣብ ውሽጡ ጥንታዊ ሓድግታት እስላም ዝሓዘ እዩ ስያመ እዚ ሙዚየም ኢትዮጵያዊ ቢላል ገይሩ ዝተጣየሸ እዚ ሙዚየም በቀዳማይ ሚኒስትር አብይ አሕመድ ተሃዊጹ ካብ ነጋሽ ጀሚሩ ክሳብ ሎሚ ዘለው ታሪክ እስላም ኢትዮጵያ ዝሓዘ እዚ ሙዚየም ካብ ዝተፈላለዩ ከባቢታት ብውህብቶ ዝተረኸቡ ሓድግታት ዝሓቆፈ እዩ በዚህ ሙዚየም ውስጥ እንግዲህ በተቻለ መጠን እዚ ሙዚየም ኣብ ውሽጡ ብዝተኻእለ መጠን እስላማዊ ዝኾኑ ኢትዮጵያዊ ሓድግታት ሒዙ እዩ ሰባት ንኸጽንዑ ሃይማኖታዊ ዝኾኑ ነገራት እውን ኣብዚ ከም ዘለው ዝፍለጥ እዩ ድሕሪ ሕዚ ንሕና ንሓስቦ ብፍላይ ታሪክን ሓድግን ዘጽንዕ ዓውደ ትምህርቲ ኣሎ ኣብ ዩኒቨርሲቲ አዲስ አበባ ዝመሃሩ ተማሃሮ መጽናዕትን ተሰርሑ ኣብዚ ከም ዝረኽቡ መርአያ አኪብና ኢና ኣካብ ቦርድ ትካል ልምዓትን ሓገዝን ዝኾኑ ሙስጠፋ መሐመድ ምጥያሽ እዚ ሙዚየም ዑለማ ኢትዮጵያውያን ኣብ ታሪክ እስልምና ዓለም ዘለዎም ግደን ምርአይ ዓብይ አበርክቶ ኣለዎ ይብሉ አሁን ዛሬ እስልምናን ከውጭ ወደ መፈለግ ሎሚ እስልምና ካብ ደገ ናይ ምእላሽ ዘሎ መንገድታት እንትሕሰብ ወለዶ ነዚ ዝሰርሕዎ ስራሕ ካብ ዘይምፍላጥ ዝብገስ እዩ ኢልና ንሓስብ ምክንያቱ ዓበይቲ ዑላማት ኢትዮጵያ ክሳብ ዓረብ ከይዶም ንዓበይቲ ኢማማት የምህሩ መንባሮም ታሪክ የምህረን ስለዚ ናብዚ ናብ መበቆል ተንምለስ ኢትዮጵያዊ ባህልና ሓሊና እስልምና ንቅድሚት ከም ነሳግር ዘመልክት እዩ ኣብ ዝሓለፈ ዓመት ብዙሓት ሚኒስተራት ከም ዝሃወፅዎ ዝገለጹ ሙስጠፋ መሐመድ ሕዚ በቀዳማይ ሚኒስተር ምህዋጹ ዝበለጸ ይብሉ ጉብኝቱ ለኛ ትልቅ ሞራል ነው እዚ ዑደት ንዓና ዓብይ ሞራል እዩ ምክንያቱ ቅድም ከም ዝበልኩ ብዙሓት ሰበስልጣን ሃዊፀምዎ እዮም ቀዳማይ ሚኒስተር እዚ ሃገር ኣብዚ ብምርካቦም ዓብይ ጉልበት ይበና ዓብይ ስንቂ ሞራል እውን ዝህብ እዩ እቲ ትካል ካብ ዝሰርሖም ስራሕቲ ሓደ ኮይኑ ዝተጣየሸ ሙዚየም ቢላል ሓበሽ ኣብ 2010 ስራሕ ጀሚሩ ኣብ አዲስ አበባ ዝተካየደ መበል 1442 ስነ ስርዓት ሶላት ዒድ አልፈጥር ብሰላም ከም ዝተዛዘመ ኮሚሽን ፖሊስ አዲስ አበባ አፍሊጡ እቲ ኮሚሽን ብዙሓት ተኸተልቲ እምነት እስልምና ኣብ ዝተረኸብሉ ስታዲየም አዲስ አበባን ኣብ ዙርያ እቲ ስታዲየም ዝርከቡ ጎደናታትን ከምኡውን ኣብ ዝተፈላለዩ ከባቢታት ዝተካየደ ስነ ስርዓት ሶላት ረመዳን በዓል ዒድ አልፈጥር ብሰላም ከም ዝተዛዘመ ገሊጹሎም እቲ በዓል ብሰላም ንኽዛዘም ትልሚ ብምውፃእ በዚ ሓይሊ ሰብ ኣብ ምክልኻል ገበን ኣዋፊሩ ምስ ዝምልከቶም ሓይልታት ጸጥታን ላዕለዋይ ቤት ምኽሪ ጉዳያት እስልምና ኢትዮጵያን አዲስ አበባን ብምትሕባር ከም ዝሰርሐ እውን ኣፍሊጡ እዩ ነባሪ ከተማ አዲስ አበባ ብፍላይ ድማ ማሕበረሰብ ሙስሊም ኣብ ጎኒ ኣካላት ጸጥታ ጠጠው ብምባል ጎቦ ምትሕባርን ጉዳይ ጸጥታ ይምልከተኒ እዩ ዝብል ኣመለኻኽታ ብምሓዘን ንዕውትነት ስራሕቲ ጸጥታ እቲ በዓል ብጽሒቱ እናተዋፅአ ከም ዝኾነ እውን እቲ ኮሚሽን ገሊጹ እዩ
እቲ ኮሚሽን ኣብ መልእኽቱ ነባሪ እናበርከቶ ንዝርከብ ቅኑዕ ምትሕብባር ከምኡውን ደኺሙኒ ሰልችዩኒ እንተይበሉ ሓላፍነቶም ብግቡእ ንዝተዋፅኡ ኩሎም ኣካላት ፀጥታ ምስገና ኣቕሪቡ እዩ ሕብረተሰብ ፀጥታ እታ ከተማ ንምኽባር እናበርከቶ ዝርከብ ኣስተዋፅኦ ኣጠናኺሩ ንኽቕፅል ፃውዒት ምቕራቡ ካብቲ ኮሚሽን ዝረኸብናዮ ሓበሬታ የረድም مفلفل حيلي قدب تكزا لعلى عقن بمملؤ استوهل ماي نايب متنفاس سراح سلاز سراح حب تحتوي تفاس تروبا زلو حزبتات كي يقدو كابتي كوابي كلوكوس او عيد قريبهم يبراه بادي توسخ لهم أستاذ 350 ميجاوات ناي مفلفل عقم زلو قدب تكزا نيتيبيا أبز حلفو عمتات أب قرب ساعات زلعالة قلقالوت إنها بمزيو 4 ترباينات زحازة قدب لومي كل ترباينات قلقالوت النهابة زركبان تخونا عبز حلف خرامات بزنبرة حيال قرب زناب اتقدب كم زملقة دايركتر تسجنان اوبريشنن اتقدب يوناس تسفاي قلتو كم زنريو زلنا ناي تكزا قدب ملو يزلو كابز ناي ماكسيمم نولو ليفل 11 4 عندي هبافسي ليفل نولو دارقا بخلتا مترو تحتيلو أبا 11 نتب 9 كبابي يزلهم زد ما زخون له مخنات انتايو عامي بزنبره ناي ماي هيدرولوجي بزح ماي سلازنبره تماي كنت كملونا يخالنا كنت كملو زي خالنا له كلت وانا زباله خناتات اللوا تناي مجمريا بتصقنا زنبره ماشينا سلازنبرانا ساتن صقينا ناب سراح سلازي اتناي تخالاي دما دحر تقمت زغاطم اب تግራይ ዝካየድ ዘሎ ኩናት بو تتحيزو حيل كنمرت يخالنا انت مسمر تدغاغام تقراሪጹ ስለዝነበረ እሱ ተጸጊኑ ናብ ስራሕ ንምእታው ነው ይሕግዘ ስለዝወሰደ ተማይ ንጥቀመሉ ስለዘይካልና ሕዝለ መልዩ ዘሎ ትግድብ ከም ትርእይዎ ዘለኹም بو ምኽንያት ትግድብ እስካብ ሕዚ خمسة خنيتا ملئ بزلو وانا وخنتات كتتل كي تقبرلو بمصنحو زمال قدب تكزا حزي ادلاي زبال تكنيكا وسرحت بمزامو ماي كمزلك قدما وسيخوم يحبرو دي بتكنيكن باستدادراي زخونه مدلوات غيرنا لنا تزلو ماي بزح سلالو خونه نوح غيزي وسيدنا انا ديسشارج نغبرو توسيدو زلو اكشن تايو بناي ጽገና ሰራሕተኛታት ዘን በርታት መስተንፈስ በርን ብለን ራዲያል ጌትስ ኦፕሬት ናይ ምግባር ስራሕ ፈንክሽናል ዲን ይኾናይ ዝብል ነገር እሱ ኦፕሬት ናይ ምግባር ስራሕ እንሰርሕ ኣለና ካው ደማ እኹል ቀረበለና ዲዩና ዘይቲ ናነዳዲ እሱታት ነማቻቸው ኣለና ቀረብ ማለት እዩ ተሰሙያውን ከሞ ኣብ በር ኸፊትካ ማይ ዲስቻርጅ ንምግባር አድላይ ዝኾነ ሰራሕተኛ ኣለና ዝብል ነገር ነዳለው ኣለና ካው ተወሳኸ ድማ ኮሙኒኬሽን ንገብር ኣለና ምስ ታሕት ዘሎ ሕብረተሰብ በዚ መሰረት ኣብ ታሕተዋይ ተፋሰስ ትሮባ ዝርከቡ ማሕበረሰብ ጥንቃቐን ክገብሩ ዘጽውዑ ሓላፊ ሄድ ኦፕሬሽን ትግድብ ኢንጂነር ረዳኢ ገብረ እግዚአብሔር እዚ ጻውዒት ህዝቢ ክፈልጥ ኣለዎ ኢሎም እዚ ብዚ ናይቲ ማይ ክረምናት ዳሕለፍ ሓጋይ بصبوق سلالي سرحة تابعنا ماي كعقل لعقو دما مولئنا له كعقل لعقو حزنا يا قدمنا هذا أو خلت مع التزي ويعود صباح هنو لك مخانا ياو بتحت زركو محور سواتن حزبن خوا ورداتاتن كفولتلنا له بالولصه بس خوا قلنا خوابي حمرة ما يتصوري بملؤهم تحت زركو بزو حجز إلى حلف لهم خواب في الليل كتنقوا لهم قدب تكزا
ኣብ ቀረብ ሓይሊ ጸዓት ኢትዮጵያ ዝለዓለ ግልጋሎት ካብ ዝህቡ ግድባት ግንባር ቀደም እዩ። ክቡራት ተመልከትቲ መኣዲ ዜና ሕዙ እናቐጸለ እዩ። ናብ ዜና ወጻቕ ሰግር ጾመር